ሰላም ሰላም፣ ጥዕና ይሃበለይ ዝኸበርኩም ተመልከትና። እዚ ሰሙናዊ መደብና መደብ ድሃይ እዩ። መደብ ድሃይ ብኩናትን ብዝተፈላለዩ ናይ ህይወት መንገድታት ዝተጣፍኡ ስድራ ዝራኸብሉ መደብና እዩ። ሎሚ እውን ከምቲ ልሙድ ድሃይ ስድርኦም ጠፊእዎም ናባና ዝመፁ ኣጋይሽ ሒዝናልኩም ቀሪብና ኣለና። ናይቲ መደብ ኣቕራቢትን ኣሰናዳኢትን ኣነ ሊድያ ብርሃ እየ። ክሳብ መወዳእታ መደብና ሓቢርኩምና ጽንሑ። እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ስምኽን ዝመጻኽሉን ቦታን እስኪ ንገርና። ስመይ ንግስቲ ይብራህ ይበሃል። ዝመጻኹሉ ለለ ኣብ መቐለ እዩ። እሺ ንግስቲ፣ ንመን ክትልእሺ ኢኺ ናብ መደብና መጺኺ? ለዓብዪ ሓወይ። ዓብዪ ሓውኺ ስሙ፣ ዕድምኡ፣ ብምንታይ ኸ ተፈላሊኹም እስኪ ንገርና። ስሙ ገረንኪኤል ገብረስላሴ ይበሃል። ዕድሚኡ 35 እዩ። ዝተፈላለና 2008 ኮይኑ ካብኡ ዓዲ ዓረብ ከይዱ ነይሩ። 2013 እዩ መፂኡ። ካብኡ ድሃይ የብልና። ላበይ እዩ መፂኡ? ላብ መቐለ ድዩ መፂኡ ነይሩ? ኣይ መቐለ ኣቲ ሓዳሩ ኣላማጣ እዩ። ነላማጣ እዩ መፂኡ ነይሩ። 2013 ሓምለ ዕለት 15 እዩ መፂኡ። ካብኡ ኣላማጣ መፂኡ ሽዑ ተራእዩ ተባሂሉ ካብኡ ላብኡ በቃ ምንም ነገር ኣይሰማዕን። ኦኬ፣ ኸዚ ሓውኺ ሓዳሩ ለ ቆልዑቱ ለ ኣብ ኣላማጣ እዮም ነይሮም? እዎ፣ ሓንቲ ቆልዓ እዩ ወሊዱ። በዓል ሓደ ሓንቲ ቆልዓ እያ በቃ ካሊእ ወሊዱ። ቅድሚኡ ብምንታይ ይሰርሕ ነይሩ? ብምንታይ እዩ ዝመሓደር ነይሩ? በቃ ኣብኡ እዩ ነይሩ። ላመፀላ ከዱ እዩ ዝሰርሕ ነይሩ ዓዲ ዓረብ። ዓዲ ዓረብ እዩ ዝመላለስ ነይሩ? እንዳብኡ ይኸድ፣ ላብኡ ዝለለ ይመፅእ፣ ከምኡ ላበለ እዩ ነይሩ። ኸዚ ብዛ 2013፣ 2013 ሓምለ መፂኡ ብል ተባሃልና፣ ካብኡ ላብኡ በቃ ድሃዩ ክነግኒ ይኸኣልና። ብሱር ኸ ላበይ እዩ ልብል ኢንፎርሜሽናት ትሰምዓ ነይርኽን? ምንም ኢንፎርሜሽን ዝሰማዕና የብልና። ብሱር በቃ ጠፊኡ ጠፊኡ እዩ ትብሉ? በቃ ኣብዚ እኒኦ ወይ ኣብዚ ርእዮ ኣብዚ እኒኦ ክብለና ዝኽእል ሰብ የግንና እስካብ ሕዚ። እሞስ እስኹም ኸ ከም ግምት ባዕሉ ወፂኡ ኢልኩም ዶ ትግምቱ ወይስ ምስቲ ዝነበረ ኩናት ተተሓሒዙ ወፂኡ ኢልክ ትሓስቢ? እንታይ እዚ ኢለ ክሓስብ ኣይኽእል። ማለተይ ላብ ሃም ዝኸይዱ እዩ ኢለ ክግምቶ እሱ ይኽእል። ላብ ሃም ዝኸደስ ምንም እንትን ክንብል ኣይከኣልና። በዓልቲ ገዝኡ ኸ ንምንጋር ሞኪርኸን ዶ ነይርኸን? እዎ ሞኪርና ነይርና፣ ስቕ ይበልና ኢላ ኣለ ጠይቕናያ ነይርና። እሳ ለ ግን ሃምዚ ኣነ ኣለኹ እየ ኢለትና። ምንም ኣብዚ ርእዮ ክብለኒ ዝኽእል ሰብ ስለሌለ ኣበይ ክእድሾ እየ ኢላትና። እሳ ለ ክትእልሾ ሰይሞከረት ኢላ እዎ፣ ኢላ። ኣይሞከረት፣ ስቕ እያ ኢላ በቃ። ማለተይ ተሃልዩ ባዕሉ ይምፃእ ዝዓይነቱ እዩ። ስንተኛ ሓውኺ እዩ ማለት? ክንደይ ኢኹም ኣሕዋት? ገዛና ሰለስተ ኢና። ክልተ ወዳት፣ ኣነ ሓንቲ ጓል ማለት እዩ። በቃ ክልቲኦም ወዳት፣ ኣነ ጓል፣ ኣነ ሕሳስ ማለት እዩ። እና እሱ ዓብዪ ሓው እዩ። ዓብዪ እሱ እዩ። ኣይዞኺ፣ ቀስ በል እሞ ንገርኒ እስኪ፣ ብሓደ ክትነብሩ መቸስ ብሓደ ኢኹም ዓቢኹም ብእርግጠኝነት። ዝነበረኩም ሃም ሓዊ ሃም ሓፍቲ? ብሓደ ዓበና። እነና ብንእሽተይና ስለ ዝሞተት ኩልና ምስ ቤተሰብ ተበቲና ኢና ዓቢና። እና ማለተይ ንኣሕውነት እንትን ኣይዓበና እዩ፣ ክልቴና ብሓደ ዓበና፣ ተባታቲና ኢና ዓቢና። ነውሮ እዩ፣ ከቢድ እዩ፣ ተባታቲንካ ዓቢኻ መጨረሻ ካልእ እዚ ክኾን። ኣይዞኺ፣ ኣይዞኺ ንግስቲ ሓፍተይ፣ ርግዕ በሊ እሞ ኣይዞኺ። እናስ እዚ ኣሕሊፍና ንውለዱ ታሪክ የብልናይ። ምክንያቱ ሃምዚ ዝብለኪ ኣለኹ፣ እነ ኢላ እዩ ወሊዳ እያ ሞይታ። እሺ። ኣነ ንእሽቶ እያ። ካብኡ ስላይ ምዕባይ ክልቴና፣ እዚ ሓደ ሓውና ዝበኹሮ እዩ፣ ዳሕና ካባና ልቢ ምለለ ነይሩ እምበይ፣ ክልቴና ብጣዕሚ ንእሽቶ ኢና ነይርና። ካብኡ ምስ ቤተሰብ ኢና ዓይና ክልቴና። ሓውኺ ኸ፣ ኸዚ ዓብዪ ሓውኺ ካበይ እኒኦ? እሱ ዓዲግራት እዩ። ኸዚ ባዕልኹም ኢኹም ለለኹም፣ ባዕልኹም ኢኹም ትተኣላለሹ? በቃ ኣብዚ ነገር ክንስ፣ እዎ፣ ብቤተሰብ ኢኹም ተጸጊዕኩም? ብቤተሰብ ተጸጊዕና ኢና ዓቢና። ሓውኺ ኣስታውስዮ እሞ፣ ቁመንኡ፣ ቂሑ፣ ኣቋሙ ሃመይ ይመስል ብፎቶ ለለይ ብኣካል? ሓወይ ሕጽር ዝበለ ኮይኑ ጽልም ዝበለ እዩ፣ ቀጢን እዩ። ባህሪኡ ኸ ከመይ ነይሩ? ባህሪኡ ምስኪን እዩ፣ ይናገር ይመስል። መናገር ዓይነት ሰብ ኣይኮነ፣ ይርግዕ ዝበለ እዩ። ምስ በዓልቲ ገዝኡ ግጭት ኣጋጢምዎ እሞ ወፂኡ ኢሉ ክኾን ኢልኺ ትሓስቢ ዶ ባዕልኺ? ከቢድ እዩ ማለት እዩ። ብሰብ ኣቲኻ ከምዚ ክኾን ኢልካ ምፍራድ ከቢድ እዩ። እዎ። ኣብ ክልቲኦም ኣነ እዚ እቲ ተቐራሪብኩም ተውግዑ ዶ ነይርኩም? ከምዚ ዝብለኪ ኣለኹ እየ ማለት እዩ። ብሓደ እንትን ስለለየና፣ ብሓደ ስለለይዓበና፣ ኣብታ ንጋነያ ሰዓት ለ ምንም እቲ ዘይተባሂልና ዋጊዕና ኣይንፈልጥ። ማለት ምስቲ ናፍቖት እኒኦ፣ ምስቲ ብሓደ ለይዓበኽዮ ከቢድ እዩ። እዚ እቲ ተባሂልና ኣይንፈልጥ። ና ንግስተይ፣ ኸዚ ቆልዓ ሒዝኺ ኢኺ መፂኺ እሞ ወሊድኺ ኢኺ ወላ? እወ፣ እነ ሰለስተ ቆልዑት እየ። ኣሃ፣ እነ ሰለስተ ቆልዑት። ኣይዞኺ፣ ኣይዞኺ ተረጋግዒ። እዚኸ ያው እሱ ለናይኺ ደሃይ ስኢኑ ይጭነቕ የሎ ይኹን፣ ለሎ ኩነታት ለይምቹ ክኾን ክኽእል እሞ። ንግስቷይ፣ መጨረሻ ትብልዮ ነገር? መጨረሻ ክብሎ ልኽእል ኣነ፣ ተሃሊኻ ገረንኪኤል ሓወይ ብጣዕሚ እየ ናፊቐካ። ኣብ ለለኻዮ ኮንካ ደሃይ ግበረለይ እየ ክብል ልኽእል። ኣሕዋትካ ብጣዕሚ ተጨኒቕና። እና በይዛኹም ርኦኹም ወይለለ ወይለ ተሃልዩ ባዕሉ ደሃይ ልክገብር እየ ኣነ ልናገር፣ ካሊእ ምንም ክብል ኣይኽእል። ኣብ ለሎ ሃልዩ ደሃይ ልክገብረልና፣ ምን ያህል ሃም ተጨነቕና ክርደአልና ይደሊ። ካሊእ ትብልዮ ነገር የብልክን? ካሊእ ምንም ክብል ኣይኽእል። በቃ እሳ እየ ክብል ኣነ፣ ተሃሊኻ በይዛኻ በይዛኻ ብጣዕሚ እየ ተጨኒቕና እየ ክብል ልኽእል። ኣብ ለለኻዮ ደሃይ ግበረልና። ወይ ልረአየ ሰብ ለለ ወይ ማለት ዝኾነ ኢንፎርሜሽን ስለ ናይ ለለዎ ሰብ ለ ሓበሬታ ልክበና እየ ኣነ ክጥይቕ ልኽእል። ካሊእ ምንም ክብል ኣይኽእል። ንግስቷይ፣ ምስ ሓውኺ ተጋኒኺ ናፍቆትኩም ሃም ብሓዱሽ ትሕድሱ ሙሉእ እምነተይ እዩ። ኣይዞኺ ከዓ ብርትዕ በሊ። እምበኣርከስ ዝኸበርኩም ተመልከትና፣ ና ንግስቲ ታሪክ ተኸታቲልና ተመሊስና ኣለና። ንግስቲ ንሓዋ ገብረ ሚካኤል ገብረስላሴ ክትእልሻ ናብ መደብና መፅያ። ገብረ ሚካኤል ገብረስላሴ፣ ኣብ ልሃለኻዮ ሃሊኻ ደሃይኻ ስኢኖም ስድራኻ ይጭነቑ ኣለዉ እሞ ኣለኹ በሎም እንዳበልና፣ ከምኡ እውን ንገብረስላሴ ዘለዎ ቦታ እትፈልጡ ተመልከትና ደሃዩ ተደሃዩና እንዳበልና፣ ሕዚ እውን መደብ ደሃይ ክቕፅል እዩ። ክሳብ መወዳእታ መደብና ሓቢርኩምና ጽንሑ። ዝኸበርኩም ተመልከትና፣ ኸዚ እውን ካሊእ ዛንታ ሒዝናልኩም ቀሪብና ኣለና። ጋሻይ፣ እንኳዕ ብሰላም መጻኻ። እንኳዕ ብሓጎስ ጸናሕኹን። እስኪ ሙሉእ ስምኻን መጻኻሉን ቦታ ንገረኒ። ስመይ መሓሪ ኪሮስ ተሰማ ይበሃል። መጻኹሉ ኣብ ከተማ መቐለ እየ። ተወሊደ ዝዓበኹሉ ዓዲ መርዓዊ ዞባ ወረዳ ሳልሳይ ጻዕዳ እምባ ጣብያ ሓዊለ ቁሸት ሓዊለ። መጀመርታ የቐንየልና ሊዳ ሓፍትና፣ ላብዚ ሚድያ እዚ ድምፂ ህዝቢ ኮይንኪ ንኽተስምዒ ላዕልን ታሕትን ዝበልኪ የቐንየልና ክብል ደሊ። እሺ መሓሪ ሓወይ፣ ኣነ ለ ብጣዕሚ እየ ለመስግን። እስኪ ሎማዓንቲ ልመጻኻሉ ታሪክ ንገረና፣ ንመን ክትእልሽ መጺኻ? ሎማዓንቲ ልመጻኹሉ ንክልተ ደቂ ሓፍተይ፣ ምዕባይ ሓፍተይ ትርሓስ በርሀ ትበሃል፣ ኣብ ስንቃጣ ወረዳ ሳዕሲዕ ጻዕዳ እምባ፣ ኣብዚ ሕዚ ሳዕሲዕ ጻዕዳ እምባ ዝበሃል ትነብር ዓባይ ሓፍተይ እያ። ወዳ ዘለኣለም ካሳ ይበሃል። ዓብዪ ዳርጋ መሓዛይ ማለት እዩ። ናይ 2 ዓመት ገለ ኣፈላላይ ኣለና። ምስ ትርሓስ ሓፍተይ ደቂ እነይና እምበር ደቂ ኣቦይ ኣይኮናይ። ብ1997 ናብ ከተማ ሑመራ ከይዶም ብመንግስቲ ብድሌትካ ዝኽየድ ነበረ። ሽዒቱ ተወዲብካ ይኽየድ ነይሩ። ንማይ ካድራ ከይዱ እናሰርሐ ይጸንሕ ነይሩ። ድሕሪ ምስርሑ ንደዋወል ነይርና። ካብኡ ከዓ ንእሽተይ ሓው ዘለኣለም ሚልዮን ኣለም ሰገድ ዝበሃል ንእሽተይ ሓው 2007 ናብ ሓወይ ክሰርሕ እየ ኢሉ ንማይ ካድራ ከይዱ። እናሰርሑ ደሃይ ወለዶም፣ ደሃይ በዓልቶም ስድርኦም የካይዱ ነይሮም። ተዓብይለ ክልተ ቆልዓ ገለ ወሊዱ ይሰምዕ ነይረ፣ እቲ ንእሽተይ ክልተ ቆልዓ ወሊዱ ይሰምዕ ነይረ። ዝተመርዐወን ቆልዑ ደቂ ወልቃይት እየን ዝበሃላ ነይረን። ኣብዚ ሕዚ ግን ብዛዕባ ናይዚ ጸገም 2013 እዩ ዘጋጠመ። ክልቲኦም ደቂ ሓፍተይ ደሃይ ስኢንና እዮም። እቲ ንእሽተይ ክሻብ 2013 መስከረም ከባቢ ንደዋወል ነርና ኢና። ሚልዮን ኣለም ሰገድ ዝበሃል። እቲ ዓብዪ ግን ኣይንደዋወል ነርና። ኣጋጣሚ ሑመራ፣ ሱዳን ሑመራ ይመላለስ ነይሩ። ኣብቲ ደሃይ ኩነታት ኲናት ምስ ተጀመረ ግን ጠፊኡና ኣሎ። ኸዚ ያው ናብ ማይ ካድራ እዮም ከይዱ፣ በተለይ እዚ ናይ መጀመርያ ወዳ ብ1997 እዩ ናብ ማይ ካድራ ከይዱ። እዋ። ኣብኡ ሓዳር ገይሩ ይነብር ነይሩ። ደሓር ነዚ ንእሽተይ ሓዉ ወሲድዎ ማለት እዩ። እዋ። ብ2007 ማለት እዩ። ብ2007 ከይዱ። እቲ ዓብዪ ብ1997 ተኸተሎ ዕድሚኡ ክንደይ ነይሩ? ዕድሚኡ ኣነ ሕዚ ካብ 83፣ 82 ከባቢ ተወሊዱ። ሕዚ ክንደይ ይኾን ኣሎ? ያው ዝሮ ዝሮ ልዕሊ 25፣ 26 ከባቢ ነይሩ ማለት እዩ። ተኸተሎ። ተኸተሎ። ንእሰይ ነይሩ። ጽልም ዝበለ ነዊሕ ኮይኑ ጠፍናቕ ኣፍንጭኡ እዩ። እዩ። እስኻ ብደንብ ዶ ትዝክሮ ተኸተሎ ዝነበረ ኩነታት ምናምን? ብሓደ እንድና ዓብና ብደንቢ ይዝክሮ ነይረ። ሽዒቱ ብድሌቱ ድዩ ኸይዱ? ብድሌቱ ኸይዱ። መንግስቲ ፃውዒት ገይሩ ነይሩ። ብ1996 መጀመርያ ነይሩ ቀዳማይ ዞር። ካልኣይ ዞር ከዓ ብ1997 ኣብ ከባቢ መስከረም ነይሩ። ባይታ ክወሃብ ብዞም ተጋደልቲ ምስ ሓደ ሓደታት ኣብ ማይ ካድራ ባድመ ታት ይወሃብ ነይሩ። ሽዒቱ ብድሌቱ እዩ ኸይዱ እሱ። ብድሌቱ እዩ ኸይዱ። እቲ ንእሽተይ ከዓ ናይ ልስራሕ ሓዊሉ እዩ ኸይዱ። እቲ ንእሽተይ ኸ ክንደይ ዓመቱ ነይሩ ብ2007 ክኸድ ከሎ? ንሱ ለካ ኣብ 83 እዩ ተወሊዱ። ዝሮ ዝሮ ኣብ ክንደይ ይኾን? ዳርጋ መሓዝቲ እዮም፣ ኣይ ምንኣሱ ዝኾነ ማለት እዩ። እቲ ምንኣሱ ካብዚ ሓዳር ነይርዎ ዶ ወይስ ኣብኡ እዩ ብኸይዱ እዩ ሓዳር? ሓዳር ኣይነበሮ እዩ። እዚ ተመርዒ ነይሩ። 10ይ ክፍሊ ይወዲ ነይሩ እዚ። ኦኬ፣ ላተምሃረ ነይሩ? እወ፣ 10ይ። ኣበይ ይመሃር ማለት? ኣብ ስንቃጣ ይመሃር ነይሩ። ምስ ኣዲኡ? ምስ ኣዲኡ ኮይኑ እዩ ዝመሃር ነይሩ። ካብኡ ላብ ስራሕ እዩ ከይዱ ላሓው። ኣብኡ እዩ ከይዱ ማለት እዩ። እወ። ናብኡ ምስ ኸደስ፣ ኸዚ እቲ ኩነታት ምስ ተፈጠረ ምንም ዓይነት ደሃይ ዲኹም ሰሚዕኩም? ምንም ዓይነት ደሃይ የብልናይ። እዚ ንሕና ናብ ሱዳን ሓሊፉ ዶ ይኾን? ምንም ዓይነት ደሃይ የብልናይ። ኣለዉ ዶ ሞይቶም ዶ ከይዶም ዶ ምንም ደሃይ የብልናይ። ኣጋጣሚ ግን ዝፈልጥዎም መሓዝቶም ዝፈልጥዎም ኣዕርኽቶም እንተልዮም ደሃይ ክገብሩና ኣዶም ሕምምቲ እያ። ኣዶም ስለ ትሻቐል ለዶም ክብሉ ለኣና ክብሉ ከዓናይ ደሃይ ክገብሩና ብዝፈልጥዎ ዝፈልጦም ሰባት እንተልዮም ግናይ ደሃይ ክገብሩና ንሕብር ማለት እዩ። ህንደይ ወሊዶም ኢኻ ኢልካ ነርካ? ክልተ ወሊዱ ሰሚዕና ነርና ዘለኣለም። እቲ በኹሪ? እቲ በኹሪ። እቲ ንእሽተይ እውናይ ክልተ ወሊደኒ ኢሉኒ ነይሩ። ብስልኪ ተጋኒኹም? ብስልኪ ደውሉ ነይሩ። ኣብዚ መስከረም ከባብታት ማለት እዩ። ኩናት ከይተጀመረ ማለት እዩ። እና እዚ እተን ኣንስቲ ናይ ደቂ ወልቃይት እየን ይበሃላ ነይረን። ወልቃይት ኣብኡ እዮም ተጋኒዮም? ኣብ ወልቃይት ኣብቲ ዓዲ እዮም ተጋኒዮም ነይሮም ሑመራ ማለት እዩ። እና ኣጋጣሚ ንሳተን ዝፈልጦም እንተኾይነን ወይ ደሃይ ዝፈልጣ እንተኾይነን ከዓ ናይ ኣደአን ትርሓስ በርሀ ወልደማርያም እያ ትበሃል። ዝፈልጣ ተኾይነን ናድኡ ሱም ወይ ናድኡ ዓዲ ዝፈልጣ ተኾይነን ወረዳ ሳዕስዕ ፃዕዳ እምባ እያ ትቕመጥ። ኣብዚ ሳዕስዕ ፃዕዳ እምባ እዩ ዝበሃል ኣሎ። ኣጋጣሚ ደሃይ ክገብራ እናሳተነ ተስፋ ንገብር። ስልኪ ኸ ሞኪርካ ዶ ነርካ? ኩነታት ምስ ተዓፀወ ዝሞከርኩሞ ነገራት ነይሩ ዶ? ናቱ ንእሽተይ ስልኪ ሞኪረ ነይረ። ኣብ ዓዲ እያ ሓንቲ ቆልዓ ናብ ባዕላ እያ እዛ ስልኪ ኢላትኒ። መን ኣውፂእዋ ሲምኪ ኢለያ። ስመይ ዝበና ባዕለ ኢላትኒ። ኣይ እዛ ስልክስ ናይ ሚልዮን ዝበሃል ወዲ ናይ ወዲ ሓፍተይ እያ ነይራ። ኣጋጣሚ ግን ትፈልጥዮ ነገር ሓበሬታ ተልይኩ እስከ ትነግርና ኢለ። ኣይ እዚኣ ናብ ባዕለይ እያ እዛ ስልኪ እዚኣ ኢላትኒ። ናብ ባዕልኺ ትኾይና ማሽን ስለ ናፀይ ስልኪ። ናይቲ ዓብዪ ኸ? ናይቲ ዓብዪ ስልኪ የብለይ። የብልካ? ኣለኒ ግን ኣይሰርሕ ነይሩ። እዎ፣ እስኪ መጨረሻ እስኻ ትግምቶ ነገራት እኒአው ዶ? ኣብዚ ክህሉ እዮም ኢልካ ትሓስቦም ቦታታት እኒአው ዶ? እወ፣ ኣነ ኣጋጣሚ ዝግምቶ እቲ ዓብዪ ሱዳን ስለ ዝመላለስ ዝነበረ ኣጋጣሚ ቅድሚ ኩናት እውን ላብኡ ወይ ላብኡ ከይዱ ክኾን ይኽእል እዩ፣ ወይ ከዓ ናይቲ ዓዲ ስለ ዝፈልጦ ሓው ሒዙ ክኸድ ይኾን እዩ ዝብል ግምት ኣለኒ። እዚ ተስፋ ይገብር። እዚ ቆልዓ እዚ ኣብ ከምዚ ኩነታት ኣጋጣሚ ስልክና ክጠፍኦ ይኽእል እዩ፣ ሓበሬታ ዓዲ ክጠፍኦ ይኽእል እዩ። ብዙሕ እዚ ሓበሬታት ዝና ኣለክለ ሓፍተይ ከዓ ናይ ተወጊሱ ሓበሬታ ለድኡ ክብል ኣሕዋቱ ክብል ተስፋ ይገብር ድውለልና ማለት እዩ። እሺ፣ ናብ መወዳእታ መደብና ንኸድ እሞ፣ መሓሪ ተሕልፎ መልእኽቲ ተሃሊካ፣ ትብሎ ነገር ብዛዕባ ኣዲኣቶም እውን ጥዕና የብላ ኢልካ እኒኣኻ እሞ ብዛዕባ ለለትሉ ኩነታት፣ ኣብ ናፍቆት እያ ትህሊ፣ ናይ ደቃ ሻቕሎት ይቐትላ ኣሎ ይኾን እዩ እሞ እስኪ ለኣቶም ብዛዕባ ኣዲኣቶም ትብሎም ነገራት ተሃልዩ፣ ቀሪቡ ረሲዐ ኢልካ ትሓስቦ ነገር ተሃልዩ ዕድል ክበካ። እወ፣ ብዛዕባ ናፍቆት ናዲኦም ከቢድ እዩ። ምኽንያቱ ካብ 1997፣ 97 ምስ ከደ ኣይመፅን። እቲ ዓብዪ ዘለኣለም ማለት እዩ። ሕዚ ናይ ዘለዋ ናፍቆት ብጣዕሚ ከቢድ እዩ። ምስቲ ሕማም ዘለዋ ሽኮርያ ኣለዋ። ብጣዕሚ ብጣዕሚ እያ ትሻቐል። እና እንታይ እዩ እንተልዮም ኣብ ርእሲ መሬት ለደኦም ክብሉ በቃ ደሃይ ክገብሩና ኣለዎም። ብዝገበሩ ገይሮም፣ በቃ ብዝገበሩ ገይሮም፣ ተስ ብስልኪ ድዩ ተስ ብሰባት ተራኺቦም ድዮም ደሃይ ክገብሩና ኣለዎም። በይዛኻትኩም በሉና። ኣሕዋቶም ከዓ ናይ ሓሙሽተ እዮም ደቃ። ካልኦት እኒኦም ኣሕዋት? ኣው ኣለዉ፣ ሰለስተ ኣለዉ ኣብዚ። እቲ ንእሽተይ ብርሃነ ዝበሃል ተጋዳላይ ነይሩ፣ ካብ ምግዳለ ብሰላም ተመሊሱ ኣሎ። ዝኸበርኩም ተመልከትና፣ እዚ ዝተኸታተልኩምዎ ታሪክ ነዚ ይመስል ነይሩ። መሓሪ ንደቂ ሓፍቱ ክእልሽ እዩ ናብ መደብና መፅዩ። ደቂ ሓፍቱ ሚልዮን ኣለም ሰገድን ዘላለም ካሳን ክእልሽ እዩ ናብ መደብና መፅዩ። ኣብ ዝሃለኹም ሃሊኹም ድሃይኩም ስኢኖም ስድራኹም ይጭነቑ ኣለዉ እሞ ኣለኹ በልዎም እንዳበልና ሕዚ እውን መደብና ክቕፅል እዩ። ክሳብ መወዳእታ መደብና ሓቢርኩምና ፅንሑ። ሕዚ እውን መደብና እንዳቐፀለ እዩ ዝርከብ። ተመልከትና፣ ኣብ ጎኒ ሓንቲ ጋሻ ኣላ። እንኳዕ ደሓን መጻኺ። እንኳዕ ደሓን ጸናሕ። እስኪ ስምኽን ዝመጻኽሉን ቦታ ንገርና። ስመይ ሰናይት ይበሃል። ዝመጻኽሉ ካብ ቅንጠፋ እዩ፣ ገጠር እዩ። ዝነብረሉ ከተማ መቐለ ማለት እዩ። እሺ ሰናይት፣ ንመን ክትልእሺ ኢኺ ናብ መደብና መጺኺ? ዓብዪ ሓወይ ገብረ ማርያም ካሕሳይ ይበሃል። ካብ ዝጠፍኣሉ ዓመትን 7 ወርሕን ከባቢ ገይሩ። ብምንታይ ኢኹም ተፈላሊኹም እስኪ ንገርኒ። በቃ ኣጋጣሚ ዕፅዋን ክባን እየ ነይረ ሽዑ፣ 2014 እዩ። ማይ መኽደን ዝበሃል ነርና ከተማ፣ ኣብኡ ውዒሉ ንገዛ ተመሊሱ ናብ ገጠር ማለት እዩ። ካብኡ ህንፃ መሳርያ እዩ ዝሰርሕ። ሰዓት 10 ከባቢ ናይ ምሸት እዚ ናይ ኣቑሒቱ መሳርሒ ሒዙ ወሪዱ። ናብዚ ወሪዱ ኣይተባሃለ በቃ። ካብ ሽዑ ዕለት 29 ነሓሰ ነይሩ። 2014 ዓመተ ምህረት ማለት እዩ። ሽዑ እቲ ኩናት ኣይነበረ ወዳ? ዕፅዋን ክባን ባ ነይሩ። ዕፅዋን ክባን ግን ነይሩ። ኩናት ግን ነቢሉ እዩ ነይሩ። እወ፣ ነቢሉ እዩ ነይሩ። እሺ፣ ገብረ ማርያም ካሕሳይ ዓብዪ ሓውኺ ድዩ ንእሽተይ ሓውኺ? ዓብዪ ሓወይ፣ ምዕባይ ምዕባየይ ማለት እዩ። መነባብሮ ከመይ ይመስል ነይሩ? ማለት ኣበይ እዩ ዝነብር ነይሩ? ቆልዑት ከ ወሊዱ ዶ? እወ፣ ኣብ ገጠር እዩ ዝነብር ነይሩ። ብጣዕሚ እዩ ሰራሕተኛ፣ ሰሪሑ ኢሉ እዮም ሰለስተ ቆልዓ ወሊዱ። ክልተ ጓላት ሓደ ወዲ ኣለዎ። ህንፃ መሳርያ ሰሪሑ እናነበሩ ነይሩ መነባብሮ። እሺ፣ እሞ ከዚ ዝጠፍአሉ ምኽንያት ሃም ዝበልክኒ ካብ ገዛ እዩ ወፂኡ ኢልክኒ። ለግነኹሞ ነገር እኒኦ ዶ? ድሕሪኡ ዝሰማዕኩሞ ድሃይ ነይሩ ዶ? ላብዚ ኸይዱ፣ ላፍቲ ኸይዱ ዝበሃል? ምንም በቃ የነበረን። ሽዑ ከዓ ባዕሉ በቃ ወፂኡ ኸይዱ እምበይ ናብዚ ኸይዱ ዝተባሃለ የለ። ካብ ድሕሪ ከዓ ማለተይ እንትን ስለ ዝነበረ ሽዑ ዕፅዋን ክባን ስለ ዝነበረ ዝኣለሸ ሰብ ከዓ ኣይነበረን። በቃ እስካብ ከዚ ሲ ባዕሉ ክምለስ እዩ ገለ ላበልና እምበይ ዝጠየቕናዮ መንገዲ ገለ ኣይነበረን። እሞ ከዚ ንስኹም፣ ማለተይ ሲ፣ ወይ ምስ ሓዳሩ ግጭት ኣጋጢምዎ ዶ? ካብ ገዛ ከ ስቕ ኢሉ ክወፀሉ ዝኽእል ነገር ወይስ ሓደ ሓደ ነገራት ችግራት ዶ ነይሮሞ? ካብ ገዛስ ሃመይ ኢሉ ክወፅእ ክኽእል ደኣ ኢልኪ ትሓስቢ ባዕልኺ? ኣይ፣ እንድዒ፣ ኣይ፣ ኣጋጣሚ ሽዑ ኣይነበርኩ፣ ኣነ ካሊእ ዓዲ እየ ነይራ። ግን ብደገ ካሊእ ሰበይቲ ገለ ወሊዱ መስለኒ። ብኸምኡታት ጎንፂ ዶ ገለ ኢለ ይሓስብ ብባዕለይ ማለት እዩ። ምስ በዓልቲ ገዛ ኣዎ፣ ምስ በዓልቲ ቦቱ ሲ ብኸምኡ ግጭት ፈጢሩ ዶ ይኾን ገለ ኢለ ይሓስብ ኣነ። ንስኺ ኣብ ገዛ ክንደይ ኢኹም? ኣብ ገዛ 10 ኢና። ኣብኡ ኢኹም ተወሊድኩም ኣብኡ ዓቢኹም? ኩላትና ደቂ ኣቦ ደቅና ኢና። ብሓደ ኢና ዓቢና። ኩልኹም ኣብኡ ኢኹም ዓቢኹም። ከመይ ዓይነት ባህሪ ነይርዎ? ተጋጫይ ዶ ነይሩ? ምስ ሰብ ይጋጨ ዶ ነይሩ? እስኪ ንገርና። እንታይ ዓይነት ፍልይ ዝበለ ባህሪ ነይርዎ? ባህሪ ብጣዕሚ እዩ ምስኪን። በይኑ እዩ ዝፈቱ። ምስ ሰብ ኣይኸደይ ብጥራሽ ማለት እዩ። በቃ ምስ ማንም ሲ ተጋጭዩ ገለ ዝብል እንትንስ የብሉ። በቃ ስቕቲ እዩ። ምንም ኣይዛረበይ። ዓቕላም እዩ። በቃ ክኸድ ከሎ መንገዲ ገለ እኳስ ምስ ሰብ ተሓዊሱ ኣይኸድን። በይኑ እዩ ዝኸድ። እወ፣ ምስ ሰብ ኣይፃላእ እዩ ነይሩ። ኣዎ፣ ኣይባስን። እሞ ፍልይ ዝበለ ባህሪ እዚ ኸዚ ሓቂ ክዳኹን ፍልይ ዝበለ ባህሪ ዳ ኾነ ክህልዎ ክኽእል። ምስ ቤተሰብ ኸ ዝነበሮ ርክብ ሃመይ ነይሩ? ምስ ቤተሰብ ኸ ይርሕቕ ዶ ነይሩስ ወይስ ቤተሰብ ፈታዊ ንብሎ ዓይነት ሰብ እዩ ነይሩ? ኣይቀራረብን በቃ። ገዝኡ ሰሪሑ ናይ ባዕሉ እወ። ዋላ ናብ ገዛናስ ኣይመፅእ በቃ። በይኑ እዩ ዝፈቱ። ብዙሕ ምስ ሰብ ቅርርብ ገለስ ኣይብሉን። ልኡ ደሞ ክኾን ሃምዝለ ኣርሒቑ ክኸደሉ ዝኽእል መንገዲ ዝኾነ ምሳኹም ስለለይቀራረብ ዝገጠሞ ስለለየውግዕ ዶ ክኾን ኢልኪ ትሓስቢ? እንዴ እሱ ደኣ እሞ ተፈጥሮ እንድዩ በቃ ብኸምኡ ሃም ኢሉ ዓብዩ እዩ። ግን በቃ ኣነስ ብኸምኡ እየ ንሓስብ። ምኽንያቱ ብእንትን ስለ ዝወለደ ብደገ ደገ ደገ ስለ ዝበለስ ብኡ ዶ ግጭት ፈጢሩ ገለ ልቡ እንትን ውሽጡ ቅሳነት ዘይብሉ ብኡ ዶ ገለ ኢለ ይሓስብ እምበይ ምሳና ገለማ ኣይኮነ። ከምኡ ኢሉ እዩ ዓብዩ ወያ ተፈጥሮ እዩ በቃ። እሺ፣ በዓልቲ ገዝኡ ምናምን ኸ እንታይ ትብል? ደቁ ኸ ናይ ምጥፋእ ኣልዒሎም ኣግኒኽዮም ዶ ትፈልጢ? ተግንዮም ዶ ትሙክሪ? እንታይ ኸ ይብሉ ብስሩ? ደቁ ሃመይ ይብሉ ሓስቡ? ዓበይቲ ድዮም ኣነሽተይ? ኣናእሽተን እዮም። ኣናእሽተን እዮም። እንድዒ ጠይቀዮም ከዓ ኣይፈልጥን፣ ብዙሕ ይኸዲና ኣብኡ። ብስልኪ ምናምን ትጥይቕ? ብስልኪ ገለ ግን በቃ ዋላ ከምኡ ኢለስ ኣዕሊለዮም ይፈልጥ፣ ዋላ ንደቆ ገለ ንሰበይቱ ዋጋ። እወ። ሰበይቱ ኸ እንታይ ትብለኪ? ይቸግርዋ ዶ ደቋ ኣቦና ከይዱ እናበሉ? ግዴታ እሱ እንዳ ወላድ እንድዩ። ወሊድዎም እዩ። እወ፣ እንታይ ድዩ ብጣዕሚ ማለት እሱ ለስ ኣብ ሓደ ቦታ ክህሉ ክኽእል ዳ ኾነ፣ ግን ቤተሰቡ ብጣዕሚ ይናፍቆ ከም ዘሎ ክፈልጥ ስለ ልግብኦ ኢለ ስለ ልሓሰብኩ ከምዚ ዓይነት ሕቶታት ልሓተኪ ኣለኹ። እሱ ዳ። ደቁ ብህንዲ ህንዲ ዕድመ እዮም? እታ ሓንቲ ጓል 17 ትኾን፣ በኹሪ ጓል ማለት እዩ፣ ሰምሃል ትበሃል። እቲ ሓደ ከዓ ወዲ 10 ገለ ይኾን፣ ዘመን ይበሃል። እታ ንእሽተን 4 ዓመታ፣ ህልና ትበሃል። ኸሳቶም ኸዚ በዓልቲ ገዝኡ ኸ ተናግርያ ተለኺ እንታይ ይብሉ? እንታይ ኸ ትብል ንሳ? እንታይ ትሓስብ? ኣነ ነጊረያ ኣይፈልጥን። ምስኦም ስለ ለይጸናሕኹ፣ በቃ ጠፊኡ እየ ሰሚዐ እምበይ፣ ኣብ ካሊእ ዓዲ ስለ ዝነበርኩ። ኦኬ። ኣበይ ኸ ነይርኺ? ኣብ ደገ ነይረ፣ ስዑዲ። ኣዎ። ካብኡ ነደ እየ ልነግራ እምበይ፣ ሃሚሉ ጠፊኡ ገለ፣ ሃመ እዩ ነይሩ ገለ ኢለ እምበይ፣ ንዓ ኣዕሊለያ ኣይፈልጥን። እንኳዕ ደሕና መጻእኺ። እንኳዕ ደሕና መጻእኺ። እወ፣ ያው ከቢድ እዩ። ሓውኺ ክተግኒ ኢልኺ ኢኺ መጺኺ። ኣዎ። ኣብኡ ተለኺ ዲኺ ምጥፍኡ ሰሚዕኺ ማለት ድዩ? ወይስ ኣብኡ ከለኹ እየ ሰሚዐ። ኣብኡ ተለኺ ኢኺ። ኣሃ፣ ቀረባ ግዜ ኢኺ ናብዚ መጺኺ ማለት እዩ። ኣዎ። እወ። ኣዴኺ ኸ እንታይ ይብላ? ከመይ ዓይነት፣ እንታይ ይስምዐን ወደን? ብጣዕሚ፣ በተለይ ንሓለፈ ምርዳት፣ በቃ ከም ዝሞተ እያ በኽያ። ማለተይስ ብኽያታስ በቃ ከም ዝሞተ ወዲያቶ እያ፣ ልዕሊ ማንም ማለት እዩ። በቃ እስካብ ኸዚ ኣብ ሓዘን ኣይትጣሰም ኣይትቑነን፣ እስካብ ኸዚ ንሳ ማለት እዩ። ኣሃ፣ ወዲ ላበይ ኣትዩ ብላ ማለት በቃ እዩ። ዳ ማለተይስ ነኪ በቃ ዋላ ሞይቱ ተኾይኑ ለኮ ግዴታ ትቓብፂ ኢኺ ዶ? ግን ናዚ ግን ብላዕሊ ስለ ዘይፍለጥ ጓሕትን ምሸትን በቃ ክትበኪ እያ ክትውዕል። ንአን ተኪእኺ ኸዚ መፂኺ ኣለኺ እሞ? እወ፣ ገጠር ስለ ዝኾነት እያ እምበይ ባዕላ ክትመፅእ ነይራ እያ። ያው ሓፍቲ ማለት ኣደ ዳ ኾንቲ። እወ። ንሰን ምንም ዝሰምዖ ኢንፎርሜሽን ኢለ ኣብኡ ላብዚያ ከይዱ ክኾን ክኽእል እዩ፣ ላብዚያ ከይዱ ልብል ነገር ምንም ኣይሰምዓይ። ብሱር ናብዚ ከይዱ ልብል ሰብስ ኣይተረኸበ እስካብ ኸዚ። እሞ ሰናይተ፣ ያው ናብ መወዳእታ ንኸድ ስለለለና፣ እስኪ ተሕልፍዮ መልእኽቲ ተሃልዩ፣ ያው ገብረ ማርያም ካሕሳይ ኣብ ልሃልዮ ሃልዩስ፣ እዚ ቪድዮ እዚ እንተ ደኣ በፂሕዎ ሲ፣ እስኪ ንገርዮ፣ ቤተሰብ ሃመይ ይሻቐል ሃም ለሎ፣ ሃመይ ዓይነት ናፍቆት ውሽጢ ሃም ለለኽን፣ ኣዴኽን እሽካብ ሕዚ ፃዕድየን ኣይበልዐ ይሰትያ ኢለን ሃም ለለዋ። እስኪ ንገርዮ። ብህይወት ተሃሊኻ በቃ ንኻሊእ ሕደጎ፣ ዋላ ኣብ ዝኾነ ይመቹ እየ ብቻ ወዶ፣ ንሕና ምንም ኣይንብለይ፣ ብቻ ኣለኹ። በቃ ልዛ ህይወቱ ሲ ኣለኹ። በቃ ልዛ ወላዲት ብቻ ክትዓርፍ፣ ኣብ ደስቱ ይምፃእ፣ ኣብ እንትንኡ ይኹን ወዶ፣ ግን በቃ ደሃዩስ ኣለኹ ልኽብለና፣ ልክትዓርፍ ልነና ማለት እዩ። ወይ ከዓ በቃ ልትፈልጥዎ ተሃሊኹም፣ ኣብዚ ቦታ እኒኦ ልትብልዎ ተሃሊኹም፣ ብትሕትና ንሓተኩም። እስኺ ለመፂኺ ከዓ ንልዓደይ መፂአ እየ ስኢነካ ኣለሸካ ኣለኹ በልዮ እስኪ። ኣነ እውን ናፍቆት ናይ ክንደይ ዓመት ናፍቆት ኣለና። ንኽራኸብ እዩ ነይሩ እንትናና፣ ግን መፂና ከዓ ለየግነናዮ ገለ ናፍቆት ኣለና። ልዕሊ ማንም ከዓ ወላዲትና ለኣ ኢልካ ማለት እዩ ኣለኹ ክትብለና። ዝኸበርኩም ተመልከትና፣ ናይ ሰናይት ዛንታ ነዚ ይመስል ነይሩ። ሰናይት ንሓዋ ገብረ ማርያም ካሕሳይ ኸትእልሻ ናብ መደብና መፅያ። ገብረ ማርያም ካሕሳይ፣ ኣብ ልሃለኻ ይሃሊኻ፣ ደቅኻ፣ ኣዴኻ፣ ሓፍትኻ ይእልሻኻ ኣለዉ እሞ ኣለኹ በለ እንዳበልና፣ ናይ ሎማዓንቲ መደብና ነዚ እዩ ዝመስል ነይሩ። ቀጻሊ ሰሙን ብኻሊእ ጋሻን ብኻሊእ መሰናዶን ክሳብ ንራኸብ፣ ሰናይ ግዜ።